ምናልባሽ ኣብቲ ናትና ኩነታት ክንርኢ እንከለና ብዙሕ ስራሕ ንሰርሕ፣ ግን ስራሕና ታሪክና ኣይፅሓፍን ኣይትንተንን። ብፍላይ ኣብቲ ኸዚ ዘለናሉ ምዕራፍ ኣብ ብጣዕሚ እተሓላለኸ ናይ ስግግር ምዕራፍ ኢና እኒአና። እዚ ምትንታን ኣብዚ ጉዳይ እዚ ምፅሓፍ ቁልፊ ጉዳይ እዩ። ምኽንያቱ ኣብ ማሕበራዊ ለውጢ ይኹን ኣብ ናይ ውልቀ ህይወት ኩነታትካ ምፍላጥ እቱ ናይ መፍትሕ ናይ መጀመርያ ምዕራፍ እዩ። እቲ ፀገምካ ተይፈለጥካ እቱ መፍትሕ ክወሃብ ስለ ዘይኽእል እና ኣብነታት እዮም ኢለ ልወስድ ተወልደን ዓወትን ኩልና ክንስዕቦም የድሊ እዩ። መፅሓፍ ምፅሓፍ ኩልና ሓደ ክልተ ንፈተና እዩ፣ ቀሊል ኣይኮነን። ሓደ መብዛሕትኡ ሰብ እንታይ የመኽኒ፣ ኣነ እኮ ዓቕሚ የብለይን፣ ኣነ እኮ ልምዲ የብለይን፣ ክእለት የብለይን ይብል። ኖ፣ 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 ናይ ክእለት ጉዳይ ኣይኮነን፣ ናይ ውሳነ ጉዳይ እዩ። እዚ ጉዳይ እዚ ክትንተን ኣለዎ፣ ክፍለጥ ኣለዎ ኢሉ ዝወሰነ ሰብ ይፅሕፍ እምበር ተጋዳላይ ተወልደ ኣባል ሰራዊት እዩ። ዓወት ልጃለም ናይ ሕጊ በዓል ሙያ እዩ፣ ዳኛ እዩ። ግን ኣብ ማሕበራዊ ጉዳያት፣ ኣብ ፖለቲካዊ ጉዳያት፣ ኣብ ስነ ኣእምሮዊ ጉዳያት ዝፀሓፍሉ ምኽንያት ውሳነ እዩ። እዚ ዝጠቅም ስራሕ እዩ። ማሕበረሰብና ክመሃረሉ ኣለዎ፣ ተማሂሩ እውን ክልውጥ ኣለዎ። ማሕበረሰብና ክልወጥ ኣለዎ ካብ ዝብል ቁርፂ ውሳነ ዝለዓል እዩ። ስለ ዝኾነ ዓብዪ ኣኽብሮት ኣለኒ። ክፀሓፍ ከሎ እቲ ዝወስዶ ግዜ ቀሊል ኣይኮነን፣ ኮሚትመንት ዝደሊ ስለ ዝኾነ። ስለ ዝኾነ ደጊመ ከመስግኖም እደሊ። ብቐዳምነት ተጋዳላይ ተወልደ እዩ ከቕርበልና። ገፊሕ ጉዳይ ስለ ዝኾነ 45 ደቂቓ ሃት ተበለ 10፣ 15 ደቂቓ ግዜ እኮ እየ። ናዩ ምስ ሰማዕና ናብ ዓወት ክንኣቲ ኢና። ዓወት ድማ ካሊእ ሓድሽ ፐርስፔክቲቭ ክህበና ክእል እዩ። ናይ ኣባል ሰራዊት ተጋዳላይን ናይ ሕጊ በዓል ሞያ ፐርስፔክቲቭስ ማለት እዩ። እና ንሕና ንእሽቶን ከም ናይ መፅናዕቲ ትካል ገርዓልታ ከምዚ ዓይነት ነገር ከነበራትዕ ኢና። ካልኦት ፀሓፍቲ እውን እንተሃልዮም ከምዚ ዓይነት መድረኻት እንዳዳለውና ኣብ ዓበይቲ ጉዳያት ክንዘራረብ ንደሊ ኢና። ዝርርብ ከድልየና እዩ ትግራይ። መፅሓፍቲ ምርምራት ከድልየና እዩ ትግራይ። እና ገርዓልታ እውን ሓደ ዕላምኡ እዚ ስለ ዝኾነ ንኻልኦት እውን ተመሳሳሊ ዕድል ክንህብ ኢና። ብነፃነት መንፈስ ፅቡቕ ምይይጥ ክንገብር ኢና ኢለ ይኣምን። ንተጋዳላይ ተወልደ እታ መድረኽ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሕማም ትግራይ እንታይ እዩ ዝብል ኣጀንዳን ርእስን ንምዝራብ ብናተይ ዓቕሚ ብጣዕሚ ከቢድ ርእሲ እዩ። ግን ዓቕምናን ተኽእሎናን ብዝፈቕዶ ንህዝብና ክነበርክቶ፣ ንባዕልና እውን ክነበርክቶ ዝግባኣና ነገር ክነበርክት ኣለና ካብ ዝብል መበገሲ እምበር፣ ነቲ መበገሲ ሒዙ ካሊእ ትግራዋይ፣ ካሊእ ምሁር ከዕምቆ፣ ነቲ ሕጂ ዘሎ ጸገምና ኣብ ምውጻእ ዝከኣለሉ ኩሉ ክገብር ይሕግዝ እዩ ካብ ዝብል መበገሲ ተበጊስና ንጽሕፎ ዘለና ምዃኑ፣ እዚ ገዛን ተኸታታሊ ወገንን ክፈልጠለይ ይደሊ እየ። ኩላህና ናብዚ ቃልሲ መጺና ዘለና ገጢምና ዘሎ ጸገም ንምፍታሕ እዩ። ያው መኸተ ነይሩ፣ ኣብቲ መኸተ ተሳቲፍና ኣለና። ኣብዚ ደረጃ በጺሕና መኸተና ኣይተወደአን። ገና ገፋሕቲ ዕማማት ኣለውና፣ ዘይተመለሱ ሕቶታት ኣለውና። ካብ ኩሉ ንላዕሊ ከዓ ውሽጣዊ ሕማም ገጢሙና ኣሎ። ሰብ ይሓምም እዩ። ሰብ ይሓምም፣ እፅዋት ይሓምም፣ እንስሳ ይሓማ፣ ኣየር ይብከል፣ ስርዓት እውን ይሓምም እዩ። ከም ማንም ሰብ ስርዓት እውን ይሓምም እዩ። ምናልባት ኣብዚ ዘለኹም ምሁራት ትፈልጥዎ ኢኹም። ሓደ ስርዓት ተፈጥሯዊ ሕማም ይሕዞ እዩ። ኢንቫይሮንመንታል ፕሮብሌምስ ዝበሃል፣ ሶሻል ፕሮብሌምስ የጋጥሞ እዩ። ምምሕዳራዊ ሕማም እውን ይሕዞ እዩ። እቲ ሕማም ብሰዓቱ እንተዘይሓኪምካዮ እናዓበየ እናገደደ እናገደደ ናብ ክሮኒክ ደረጃ ይበፅሕ እዩ። እቲ ሕዚ ኣነ ከቕርቦ መበገሲ ዝገብሮ ዘለኹ እቲ ሒዙና ዘሎ ሕማም እንታይ እዩ ኢለ ምትንታነ እንተዘይኮይኑ፣ ነዚ ትንታነ እዚ ክንበቅዕ መረዳእታ ዘቕረቡ ኣነ ጥራሕ ዘይኮንኩስ ኣነ ዝመርሖ ክፍልን ሰራዊት ትግራይን ብምሉእ ምዃኑ ዝገዛዚ ክርደአለይ ይደሊ እየ። እቶም ፀገማት ናብቲ ትንታነ ዘብፅሑና ፀገማት ሰራዊት ትግራይ ብምሉኡ፣ ኣነ ዝመርሖ ዘሎ ክፍሊ ናይ ወታደራዊ ስለያ ክፍሊ ከም ኣካል ኣብ ነፍሲ ወከፍ ከባቢ ትግራይ፣ ኣብ ነፍሲ ወከፍ ህዝቢ ትግራይ ዘለዉ ፀገማት ንክንትንትኖ፣ ሕማም ምዃኑ ክንሪኦ፣ እንታይ ዓይነት ሕማም ምዃኑ ክነነፅሮ መረዳእታ ሂቡና። ነዚ መረዳእታ እዚ መበገሲ ጌርና ኢና ናብ ትንታነ በቒዕና። ሰብ እንትሓመም እንተሎ ናብ ሕክምና ወሲድካ ብዝተፈላለዩ መሳርሒ ጌርካ ኢኻ ትፈልጦ። ብላቦራቶሪ ጌርካ ትምርምሮ፣ ብኤምኣርኣይ ጌርካ ትሪኦ፣ ብኤክስሬይ ጌርካ ትሪኦ። ስርዓት እንትሓምም እንተሎ ከዓ ፅንዓት ኢኻ ተካይድ፣ መረዳእታ ኢኻ ትእክብ፣ እቶም ሽግራት ኢኻ ትከታተሎም፣ ትፈልጦም። ናህና ናይ ወታደራዊ ስለያ ኣካል እውን ሕዚ ኣብ ትግራይ ዘሎ ሕማም ሕዚ ዝረኣናዮ ሎሚ ዝበፃሕናዮ ኣይኮነን። 2015 ዓመት ሙሉእ ሙሉእ ትግራይ ካብ ጫፍ ክሳዕ ጫፍ ትግራይ ኣብ ምንታይ ደረጃ እያ ዘላ ክንርኢ ሞኪርና ኢና። ምምሕዳራ እንታይ ይመስል፣ ፖለቲካኣ እንታይ ይመስል፣ ገጢምዋ ዘሎ ፀገም እንታይ ይመስል ዝብል ክንርኢ ሞኪርና ኢና። 2016 እውን ስፐሲፊካሊ ኣብ ነፍሲ ወከፍ ዝፍፀማ ተግባራት እንታይ እዩ ገጢሙና ዘሎ ክንርኢ ሞኪርና ኢና። ኢንተርቪዋት ተኻይዶም እዮም። ልዕሊ 27,000 ህዝቢ ኢንተርቪው ተኻይዱ እዩ። ግሩፕ ዲስከሽናት ተኻይዶም እዮም። ኣብ ነፍሲ ወከፍ ፀገማት ሰፋሕቲ ፅንዓታት ተኻይዶም እዮም። ነዚ መበገሲ ጌርና ዝበፃሕናዮ መደምደምታ ምዃኑ እዚ ገዛ እዚ ክርደአለይ ይደሊ እየ። እቲ ካልኣይ መበገሲ እየ፣ ንሕና እነቕርቦ ፅንዓት ብዙሕ ግዜ ንመራሓይ፣ ብዙሕ ግዜ ነመራርሓና እዩ፣ ንሓለፍትና እዩ። ብዙሕ ግዜ ንመራሕትና ኣቕሪብና፣ ንሕና እውን ኣካል ናይቲ መሪሕነት ኮይና፣ እቶም ሽግራት እንተይፈታሕናዮም ክንተርፍ ተለና ግን፣ ዋ፣ እዚ በዓል ቤት ዝኾነ ህዝቢ እውን ንወስኮ፣ ህዝቢ በዓል ቤት ይኹን፣ ነቲ ፀገም ይፍለጦ፣ ብዛዕባ ዓዱ፣ ብዛዕባ ብሄሩ ህይወቱ ክህብ ዝደሊ ትግራዋይ መሊኡ እዩ። እዚ በዓል ቤት ምስ ፈለጦ፣ ንሱ እውን ክግበር ዝኽእል ክገብር እዩ። ሓደ ፀገም ዝፍታሕ መራሒ እቅድ ህዝቢ ይፍፅም እዩ እሞ፣ ምስ ህዝቢ ኮይንና ክንሰርሖ ኣለና ዝብል ካሊእ መበገሲ ካብ ምሓዝ እዩ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ገለ ኢኹም ብፆት ክህልወኩም ይኽእል እዩ። ትግራይ ኣበየላ ዝብል፣ ትግራይ ኣበየላ ጥራሕ ኣይኮነን። ቅድሚ እዚኣ ኩነታት ፀላእትናን ዓለምን፣ ፀላእትና ኣብ ትግራይ ዘለዎም ስትራተጂ እንታይ እዩ? ኣብ ትግራይ ዘለዎም ፖሊሲ እንታይ እዩ? ካብኡ ተበጊስና እንታይ ኢና ክንገብር ዘለና? ቁፅሪ ሓደ እያ። ኣየምፃእኹዋ ንሳ። ኣድላይት ስለ ዘይኮነት ብዙሕ ነገር ስለ ዘሎ። ቁፅሪ 2 ግን ትግራይ ኣበይ ኣላ ዝብል ኢና ኣቕሪብና። እዚ ሰፊሕ ዳህሳስ ዝገመተ እዩ። ናይ ትግራይ ካብ 83 እዩ ዝብገስ። ካብ 83 ጀሚሩ እስካዕ እዚ ወራር ዘጋጠመናን ክሳዕ እታ ፅንዓት ተኻየደትላን ግዜ የካትት። 2015 ነሃሰ ንላዕለዋይ መሪሕነት ናይቲ ቃልሲ ዝተዋሃበ ዶኩሜንት እዩ። ነዚ መበገሲ ጌርና፣ ቁፅሪ 1ን ቁፅሪ 2ን መበገሲ ጌርና፣ ቁፅሪ 3 ትግራይ ሱር በቆል ለውጢ የድልያ እዩ። ትራንስፎርሜሽናል ቼንጅ የድልያ እዩ። ግድን ግዜ ከይንወስድ ዝብል ካልኣይ ፅንዓት ኣቕሪብና ኢና። እንድሕር ትራንስፎርሜሽናል ቼንጅ ዘድልያ ኮይኑ ትግራይ ከዓ መንገዳ እንታይ ይኹን፣ ዳይሬክሽና እንታይ ይኹን፣ ቅድሚ ኩሉ ትግራይ ክኾን ኣለዎ። ትግራይ እንተይሓዝካ ዝህሉ መንገዲ መንገዲ ዕንወት እዩ፣ መንገዲ ውድቀት እዩ። መሕሰቢናን ተግባርናን ትግራይ ክኾን ዘለዎ። ናይ ተጋሩ ዓቕሚ ኣብ ትግራዋይነትና እዩ። ኒኩለር ብትሕዝትኡ ንእሽተይ፣ ፊዚካል ክትሪኦ ከለኻ ንእሽተይ፣ ኣብ ውሽጡ ዘለዉ ኢንግሪደንትስ ግን ዓበይቲ እዮም። ናይ ትግራዋይ ዓቕሚ ከዓ ኣብ ትግራዋይነቱ እዩ። ትግራዋይነትና ክንስእን እንተለና ዓቕምና ጠቕላላ እዩ ዝመውት። ስለዚ መሕሰቢና፣ መፈፀሚና፣ መተግበርና ትግራይ ማእኸል ዝገበረ ክኾን ኣለዎ። እዚ መበል ሳልሳይ እዩ። መበል ራብዓይ ደሓር 2016 መጋቢት ብሄራዊ ረብሓ ትግራይ ከመይ ኢና ክነረጋግፆ ዘለና እዩ ዝብል። ኣብዛ ፎቶግራፍ እዚኣ እትሪእዋ ዘለኹም ዓባይ ኦም ኣላ። እታ ዓባይ ኦም ተቐሚጣትሉ ዘላ መሬት ኣሎ። ፍርቂ ኣካላ ደሪቑ እዩ። ኣብ ፍርቂ ኣካላ እያ ትነብር ዘላ። ትጠፍእ እያ ዘላ ትግራይ ነርክበላ። እታ ኦም እውን ፍርቂ ኣካላ እያ ኮይና፣ እታ መሬት እውን ደሪቓ እያ። ተዘየርኪብናላ ክሮኒክ ከይዳ ኣብኡ ገይራ ሒዛታ ክትኸድ ትኽእል እያ። ነርክበላ እያ ትብል። ኣይኮነን። ሕዚ እውን ስኢልና ዓኒና ኢና ንብል ዘለና። መወዳእታ ህዝቢ ክፈልጦ ስለ ዘለዎ ሕማም ትግራይ እንታይ እዩ ትብል ክንፅሕፍ ተገዲድና ኣለና። ኣካል ናይዚ ዘይኮነ ኣብ ውሽጢ ፀልማት ብርሃን ኣሎ። እቲ ሕዚ ዘሎ ዕድል ከም ኦፖርቹኒቲ ክንሪኦ ኣለና። ነፍሲ ወከፍ ትግራዋይ ንብሄሩ መዋቲ እዩ እሞ፣ ሕሩር እዩ እሞ፣ ልዕሊ ነብሱ፣ ልዕሊ ቤተሰቡ ብሄሩ ዘቐድም ህዝቢ እዩ ዘለና እሞ፣ ፀገም እንትፍጠር ንብሄሩ ዝመውት ህዝቢ ስለ ዘሎ ተለዓል ትግራዋይ እዩ። ከም ሽግ ተላዒልካ ነቲ ሒዙ እኒኦ ዘሎ ፀገም ፍትሓዮ ትብል እያ እዚኣ። ኦፖርቹኒቲ ኤንድ ሆፕስ ዝሓዘት መፅሓፍ እያ። ስለዚ መበገሲና እዚ ምዃኑ ክትርድኡለይ ይደሊ። ኣብቲ መእተዊ ንሱ እየ መበገሲ ገይረ፣ ብዙሕ ክዛረብ ኣይደልን። ሕዚ እንታይ ደኣ እዩ እቲ ሕማምና እዩ? ከምቲ ዓንቶ ክገልጾ ዝሞከርኩ ስርዓታት ይሓሙ እዮም። ያው ከም ስርዓት ሓሚምና ኣለና። ሕዚ ኣብ ትግራይ ክልተ ሕማም እዩ ገጢሙና ዘሎ። እቲ ሓደ ሕማም ብጸላእትና ዝመጸ ሕማም እዩ። ጸላእትና ዝፈጠሩ ሕማም እዩ። ናይ ሉዓላውነት ጉዳይ እዩ። ካልኣይ ሕማም ከዓ ናይ ውሽጥና ሕማም እዩ። ባዕልና ውሽጥና ዝፈጠርናዮ ሕማም እዩ። ደሓር እናዘርዘርኩ ክኾን እየ። እቲ ናይ ውሽጥና ሕማም ኩሉ ግዜ ንዛረበሉ ኢና። ናይ ስትራቴጂክ መሪሕነት ጸገም፣ ናይ ምምሕዳር ጸገም፣ ናይ ክራይ ኣካብነት ጸገም፣ ናይ ሕጊ ልዕልና ዘይምህላው፣ ከቢድ ማሕበራውን ኢኮኖሚያውን ጸገማት ምህላዎም ወዘተ ክግለጽ ይከኣል እዩ። ኣብዚ ብዙሕ ኣየተኩርን፣ ኩሉ ሰብ ስለ ዝፈልጦ። እቲ ናይ ደገ ሕማም ያው ዝገለጽክዎ እዩ። እቲ ኣብዚ ትኹረት እንገብረሉ ንኹሎም ሕማማት ኣይኮነን። ነቲ ሩት ኮዝ እየ ከተኩር ሕዚ። እንታይ እዩ እቲ ሩት ኮዝ? እቶም ናይ ምምሕዳር፣ እቶም ናይ ስትራተጂክ መሪሕነት፣ እቶም ናይ ኢኮኖሚ ጸገማት እንታይ እዩ ኮዞም? እንታይ እዩ መበገሲኦም? እንታይ እዩ ኮዞ ውስጥ እንታይ እዩ እቲ ምኽንያት? እቲ ዋና ምኽንያት እንታይ እዩ? ኣበይ እዩ ዘሎ እቲ ምኽንያት? ናብዚ እየ ከተኩር። ከምቲ ዓንቶ ክዛረብ ዝሞከርኩ፣ ብዝተፈላለዩ ምርመራታት ናይ ሰብ ሕማም ከም ዝግለጽ፣ ብዝተፈላለዩ መጽናዕትን ግሩፕ ዲስከሽንን ኢንተርቪውን ከዓ ናይ ስርዓት ሕማም ይግለጽ ማለት እዩ። ሕዚ ብዙሕ ግዜ ሕማም ትግራይ ናይ ክራይ ኣካብነት ፖለቲካል ኢኮኖሚ ይበሃል እዩ። እዚ ጥቕሉል ዘረባ እዩ። ጥቕሉል ሓሳብ እዩ። ካብዚ ጥቕሉል ሓሳብ ወሪድና ግን ኢና ክንርኢ ሞኪርና ንሕና። እቲ ክራይ ኣካብነት ፖለቲካል ኢኮኖሚ ብዙሕ እዩ። ዝተፈላለዩ ክፍልታት ኣለዎ። ሓደ ሻዕ ሸውዓተ ይኾኑ፣ ሓደ ሻዕ 10 ይኾኑ፣ ሓደ ሻዕ ሰለስተ ይኾኑ። ኣየናይ እዩ ደኣ እቲ ናይ ትግራይ ሕማም? እቲ ብዋናነት ንትግራይ ሕምዋ ዘሎ ኣየናይ እዩ? መነቶም እዮም? ክንርኢ ሞኪርና ኢና። ነዚ መበገሲ ጌርና እቶም ዘካየድናዮም ጽንዓታት ኣብ መሬት፣ ኣብ ማዕድን፣ ኣብ ሂውማን ትራፊኪንግ፣ ኣብ ሰናይ ምምሕዳር፣ ኣብ ካልኦት ናይ ግዕዝይና ዓውድታት ሰፋሕቲ መጽናዕታት ተኻይዶም እዮም። ሰፋሕቲ ዶኩሜንታት ኣለዉ። ሕዚ እቲ ናይ ጸላእትና ዝመጽእ ሕማም ያው ኣሎ። ሕዚ ንዓና ሒዙና ዘሎ ሕማም ካብቶም ናይ ግዕዝይና መልክዓት ስርዓታዊ ግዕዝይና ወይ ሲስተሚክ ኮራፕሽን ዝበሃል ፕሮብሌም እዩ። ብዙሓት ናይ ግዕዝይና መልክዓት ኣለዉ። ፖለቲካል ኮራፕሽን፣ ኣድሚኒስትሬቲቭ ኮራፕሽን፣ ፍትሓዊ ኮራፕሽን፣ ንግዲ ኮራፕሽን ወዘተ ወዘተ ይበሃሉ እዮም። ገሊኦም ብጣዕሚ ዓበይቲ እዮም። ግራንድ ኮራፕሽን፣ ፔቲ ኮራፕሽን ተባሂሎም ይግለጹ እዮም። ካብዚኦም ደኣ ኣየናይ እዩ ምስቲ ሕዚ ኣብ ትግራይ ብጭቡጥ ዘሎ ጸገም ኣየናይ እዩ እቲ ሕማም ኢና ክንፈሊ ሞኪርና ኣለና። ኣየናይ ክንርኢ ክንምኩር ተለና ምስ ዝተፈላለዩ ትካላት ከምቲ ዓንቶ ዘቕረብኮ መሬት፣ ማዕድን፣ ሂውማን ትራፊኪንግ፣ ብረት መሸጣ፣ ኣብ ሕብረተሰብ ዘሎ ሰርቪሳት፣ ንግዲ፣ መሬት፣ ኤቭሪቲንግ ክንፍትሽ ሞኪርና ኢና። ኤቭሪቲንግ ዶኩሜንት ኣለና። ስርዓታዊ ግዕዝይና ዝበሃል ሽግር እዩ ሒዙና ዘሎ። ስርዓታዊ ግዕዝይና እንታይ እዩ? ድሓር ብተወሰነ ክገልጾ እየ። ስርዓታዊ ግዕዝይና ኣባና ጥራሕ ኣብዚ ኣብ ትግራይ ዘጋጥም ዘሎ ፕሮብሌም ኣይኮነን። ኣብ ዝተፈላለዩ ዓለማት እውን ዘጋጠመ ፕሮብሌም እዩ። ብዙሓት ዝማዕበላ ዝዓበያ ዓድታት በዚ እየን ሓሊፈን። ብዙሓት ብኣብነታት ክግለጻ ይኽእላ እየን። ስካንዲኔቪያን ካንትሪስ ዝበሃላ እተን ዝማዕበላ ሶሻል ዲሞክራሲ ዘለወን ዝበሃላ ዓድታት ዴንማርክ፣ ኖርወይ፣ ስዊድን በዚአን ሓሊፈን። እታ ናይ ዓለምና ገነት እያ ትበሃል ዓዲ ሲንጋፖር በዚኣ ሓሊፋ። ባዕሉ እቲ ስርዓታዊ ግዕዝይና ዝበሃል ሉኪን ዝበሃል ሰብኣይ እዩ ብ1954 ዓመተ ምህረት ነጺርዎ። ብ1960 ናብ ስልጣን ዝመጸ ማለት እዩ። ንሱ እዩ እንታይ በቃ ዘጋጠሞም ጸገምስ ስርዓታዊ ግዕዝይና ምዃኑ ክሊር ዝገበሮ፣ ሳይንሳዊ ዴፊኒሽን ዝሃቦ፣ ብኡ ተመስሪቱ ከዓ ፍታሕ ዘምጸ ሰብኣይ እዩ። ንዓና ገጢሙና ዘሎ ሕማም እውን እዚ እዩ። እንታይ ባህሪኡ፣ ከመይ ዝግለጽ፣ ከመይ ዝትግበር ድሓር ክገልጾ እየ። ድሓር ስርዓታዊ ግዕዝይና ግን እንታይ ማለት ምዃኑ ድሕሪ እዚ ዴፊኒሽን እዚ፣ ድሕሪ እዚ መግለጽን ተግባርን እዚ ግን ዝተፈላለዩ ናይ UN ኤጀንስታት፣ ኢንቨስቲጌቲቭ ጆርናል፣ ኣንቲ ኮራፕሽን ኤጀንስታት ዝበሃሉ ሰፋሕቲ ጽንዓት ኣካይዶምሉ ንናይ UN ኤጀንስታት መሳርሒ ክኸውን ተገይሩ እዩ። ናይ ኣሜሪካ ጸሓፊ ሮበርት ክልቲጋር ዝበሃል እውን ብ1980 ብዛዕባ እዚ ዓሚቕ ጽንዓት ኣካይድሉ እዩ። ብ1988 ብ1990 እውን ሰፋሕ ጽንዓት ኣካይዱ መጽሓፍ ጽሒፉሉ እዩ። ኣብኣ እንታይ ይብል? ኣብተን መጽሓፍቱ ሞኖፖሊ እንትግበር ተሎ ፓወር ኣካውንታብሊቲ ዘይብሉ ዲሲሽን እንትበፅሕ እንተሎ ኢኳልስ ሲስተሚክ ኮራፕሽን ኢሉ ይገሊፁ ብፎርሙላ ኣብኡ ኣሚተ ኣሎ። ኮራፕሽን ኢኳልስ ሞኖፖሊ ፓወር፣ ዲስክሬሽን ማይነስ ኣካውንታብሊቲ ሲስተሚክ ኮራፕሽን ይኸውን። ናቱ ፅንዓት ንዓለም ሓጊዙ እዩ። መፍትሕታት እውን ክኸውን ክእል እዩ። ስለዚ እቶም ናይ ካልኦት ግዕዝይናታት፣ ፖለቲካዊ ግዕዝይና፣ ምምሕዳራዊ ግዕዝይና ዝበልና ወሲድና ካብ ኩሎም ፈሊና ምስቲ ኣብ ትግራይ ዘሎ ተግባር ኣነፃፂርና ግን ስርዓታዊ ግዕዝይና ከመይ ሒዙና ከም ዘሎ ኢና ክነንፅር ሞኪርና። ስርዓታዊ ግዕዝይና ዝበሃል ናይ ቲዮሪ ዴፊኒሽን ኣይኮንኩን ክቐርብ ኣነ ሕዚ። ብተግባር ከመይ ኢና ዘለና ድሓር ከርእየኩም እየ። ሱር ዝሰደደ፣ ትካላዊ መልክዕ ዘለዎ፣ ብውስናት ሰባት ጥራሕ ዘይኮነ ብብዙሓት ዝፍፀም፣ ንሓደ መንግስታዊ ትካልን ኣካይዳን ኣብ ሓደጋ ዘውድቕ፣ ንመንግስታዊ ኣሰራርሓን ፖሊስን መደባትን ተጠቒሙ ንውልቀ ረብሓ ዝውዕል ኣካይዳ እዩ ስርዓታዊ ብልሽውና። ብዛዕባ ስርዓታዊ ብልሽውና ፖለቲካዊ ሳይንስ ናይ ባዕሉ ዴፊኒሽን ኣቕሚጡሉ እዩ። ፖለቲካዊ ፍልስፍና እውን ብዛዕባ ስርዓታዊ ብልሽውና ናይ ባዕሉ ዴፊኒሽን ኣቕሚጡሉ እዩ። ኢኮኖሚክ ሳይንስ እውን ናይ ባዕሉ ዴፊኒሽን ኣቕሚጡሉ እዩ። ካብኡ ምርኣይ ትኽእሉ እዮም። ኢኮኖሚ ሳይንስ ናይ ዕዳጋ ሞኖፖሊን ኣሰራርሓን ኦፕሬሽንን ዘበላሹ፣ ዝብርዝ ሓደገኛ ሕማም እዩ ኢሉ ኣቕሚጥዎ። ፖለቲካ ፍልስፍና ከዓ ሕብረተሰባዊ ክብርን ባህልን ዘጥፍእ፣ ዝብርዝ፣ ናይ ሕብረተሰብ ሰብኣዊ ክብርታት ዘበላሹ ተግባር እዩ ኢሉ ገሊፅዎ እዩ። ፖለቲካ ሳይንስ ከዓ ትካላዊ ሽግራት ዝፈጥር፣ ስርዓታዊ ግዕዝይና ዝፈጠሩ ምክንያታት ዘብፅሖ ሳዕቤናት ብዝርዝር ተንቲኑ ስልጣን ኣብ ኢድ ውሑዳት ንነዊሕ ግዜ እንትፀንሕ፣ ስልጣን ኣብ ኢድ ውልቀ ሰባት ንነዊሕ ግዜ እንትፀንሕ፣ ሕግታትን ፖሊሲታትን ኣብ ውሱናት ስልጣናት ትተሓዙ ስርዓታዊ ብልሽውና ይመፅእ ኢሉ ገሊፅዎ እዩ። ድሓር ኣብ መንጎ እቶም ናይ ብልሽውና ዓይነታት ዘሎ ኣፈላላይ ንምርኣይ እዩ እዚ ሰንጠረዥ እዚ ተቐሚጡ ዘሎ። ሚዛን ኣሎ፣ ፔቲ ኮራፕሽን ምስ ሰለስተ ኣካላት እዩ። ምክንያቱም እቶም ሽዱሽተ ሸውዓተ ዝበልናዮም ኮራፕሽናት ኣብ ሰለስተ ምምቃል ይከኣል እዩ። ገሊኦም ፔቲ ኮራፕሽን ክኾኑ ይኽእሉ እዮም፣ ገሊኦም ግራንድ ኮራፕሽን ክኾኑ እዮም፣ ገሊኦም ከዓ ስርዓታዊ ግዕዝይና ክኾኑ ይኽእሉ እዮም፣ ሲስተሚክ ኮራፕሽን ክኾኑ ይኽእሉ እዮም። ሰለስቲኦም ኣብ መጠኖምን ኣብ ስኬል ኤንድ ስኮፕ ዘለዎም ኣፈላላይ ክነቕምጥ ሞኪርና ኣለና ኢና። እዚኣ እዛ መብራህቲ እዚኣ ሓንቲ ሻዕታ ኣይትብለለይ ንእሽተይ ቁሩብ ክሳይ ገይራትኒ። ኣብ ባህልን ቅቡልነትን ዘለዎ ሚዛን ከመይ ከም ዝግለጽ ኣብኡ ተቐሚጡ ኣሎ። ኣብ ፔቲ ኮራፕሽን ብውሱናት ሰባት ጥራሕ ይፍጸም። ኣብ ግራንድ ኮራፕሽን ብከቢድ ምስጢርን ብውሱናት ላዕለዎት መራሕትን ይፍጸም። ኣብ ስርዓታዊ ግዕዝይና ኸዓ ልሙድ ቅቡል ከም ኣሰራርሓ ተገይሩ ዝፍጸም ተግባር ይኸውን ኢልዎ እዩ። ኣብ እይታን ተጠያቕነትን ኣብኡ እውን ብውሱናት ብዘይረአን መንገዲ ይፍጸም። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ሓንቲ ስልጣን ብውሱናት ሰባት ወይ ውድብ እንትበሓት ተሎ ስርዓታዊ ግዕዝይና ይመጽእ። ንሓደ ስርዓት ክትሕልዎ እንተኾንካ ከም ሓደ ሰብ ንጥዕንኡ፣ ጥዕንኡን ከባቢኡን ማእኸል ገይሩ ዝሕሉ ክሕሎ ኣለዎ ስርዓት። ተዘይሓሊኻዮ ስርዓት ይበላሾ እዩ። ተዘይሓሊኻዮ ስርዓት ይግዕዝ እዩ። ንሓደ ስርዓት ክትሕልዎ ዘለካ ምእንቲ ሕብረተሰብ ጥራሕ ኢልካ ዘይኮንካስ ምእንቲ ህልውና ስርዓትካ ኢልካ እውን ኢኻ ክትሕልዎ ዘለካ። ሓደ ፓርቲ ይኹን ዝተወሰኑ ውልቀ ሰባት መቋረፂ ኣብ ዘይብሉ ስልጣን እንተፀኒሖም ከይዶም ከይዶም ናብታ ስርዓታዊ ብልሽውና እዮም ዝኣትዉ። ንባዕሎም እዮም ዝቐትሉ። ንምንታይ? ግልፅነት ዘይብሉ ኣካይዳ እንትጠፍእ፣ ድኹም ተሓታትነት እንትህሉ፣ ድኹም ፖለቲካዊ መሪሕነት እንትህሉ ሽግር ይፍጠር። እቲ ድኹም ፖለቲካዊ መሪሕነት ከዓ ራእይ ይህልዎን ውሳነ ይውስንን፣ ግልፅነትን ተሓታትነትን ኣየረጋግፅን፣ ዴሞክራሲያዊ ትካላት ብኣግባቡ ኣይመርሕን፣ ናይ ፍትሒ ትካላት፣ ፖሊስ፣ ኦዲት፣ ምክንያቱም እዚኣቶም እዮም ፍትሒ ኩሉ ሻዕ እናረጋገፁ ዝኸዱ። እዞም ኣካላት እዚኣቶም ብኣግባብ ተዘይተመሪሑ ባዕሉ ጥጥቕ ይብል ናብቲ ገረብ፣ ባዕሉ ጥጥቕ ይብል ናብቲ ዓዘቕቲ። ካሊእ መልክዕ ስርዓታዊ ግዕዝይና ከዓ ትሑት ናብራን ትሑት ደሞዝን እንትህሉ እሞ ሰባት ከዓ ምንባር ፀጊሞም ኮራፕሽን ትጅምሩ እሞ ንዕኦም ኣካውንታብል ዝገብር ስርዓት እንትጠፍእ ስርዓታዊ ግዕዝይና እናደልደለ እናጠንከረ እናደልደለ እናጠንከረ ንኩሉ ይብርስ። እቶም ከብዙ እዚኦም ከምዚ እናተባሃለ እዩ ዝፍጠር። ደሓር ኣባና ደኣ ከመይ ኢሉ እዩ መፂኡ? ኣብ ኢትዮጵያ ኣብ ትግራይ ከመይ ኢሉ እዩ መፂኡ? ሕዚ ኣይኮነን መፂኡ። ስርዓታዊ ግዕዝይና ምስ ዝውግእ ኣይኮነን መፂኡ፣ ፀኒሑ እዩ። ካብ ግዜ ደርጊ እውን ሃይለ ስላሴ እውን ድሕሪኡ ኢህኣደግ መፂኡ እውን ብንኣሽተይ ጉቦ ይጅመር፣ ብውሱናት ሰባት ይጅመር። ኣብቲ ብውሑዳት ሰባት እንትጅመር ተሎ፣ ብውህብቶ ዝጅመር ተሎ ዳርጋ ሕቡእን ኣፀያፍን እዩ ነይሩ። ሕቡእ ኣፀያፊ እዩ ነይሩ። ደሓር ናይ ልምዓት ስራሕቲ እናተፋጠኑ እናጎልበቱ ምስ መፁ ግን እንታይ መፂኡ? ውድድርን ጨረታን መፂኡ። ውድድርን ጨረታን እንትመፅእ ተሎ ውድድር ንክትስዕር ገንዘብ ተወሲኽዎ። ገንዘብ ትውስኾ ተሎ ንመን መበላሸዊ ኮይኑ? ነቲ ስርዓት መበላሸዊ ኮይኑ። ንመን መበላሸዊ ኮይኑ? ነቲ ኣሰራርሓ መበላሸዊ ኮይኑ። ንመን መበላሸዊ ኮይኑ? ነቲ ፖሊሲ መበላሸዊ ኮይኑ። ምክንያቱ ቁፅፅር የብሉን፣ ጥቡቅ ቁፅፅር የብሉን። ትራንስፓረንት ኣይኮነን፣ ኣካውንታብል ኣይኮነን። ደሓር እናጨማለቐ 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 ናብዚ ደረጃ እዚ በፂሑ። እንታይ እዩ ባህርያቱ? ስርዓታዊ ግዕዝይና እንታይ እዩ ባህርያቱ? ከመይ ዝበለ ባህሪ እዩ ዘለዎ? ሓደ ሰፊሕ ተቐባልነት ምህላው እዩ፣ ዋይድ ስፕሪድ። ሲምፕል ኤግዛምፕል ክነግረኩም። ሓደ ሰብ መታወቂያ የውፅእ፣ ሚስተር ኤክስ ዝበሃል መታወቂያ ተውፅእ፣ ቅርሺ ይሕተት፣ 500 ምፅእ ይበሃል። ኣይህብን ኣይኮነን ዝብል፣ ተፀጊማቶ ይህብ። ደሓር እቲ መታወቂያ ዝሃበ ሰብ ወይለይ ምሃብ ኣይከኣል እዩ ይብል። ካብኡ ድሕሪኡ ቢ ይቕፅል፣ ኣምፅእ ይበሃል፣ ይህብ። ድሕሪኡ እንታይ ትኸውን? ልምድቲ ትኸውን። ኩሉ ሰብ 500 እናቐፀለ ይኸይድ። እዚኦም ኩሉ ይሰርሕ፣ ኣብ ንግዲ ይሰርሕ፣ ኣብ ፍትሒ ይሰርሕ፣ ኣብ ፖሊስ ይሰርሕ፣ ኣብ መታወቂያ ይሰርሕ፣ ኣብ ኩሉ ይሰርሕ። ልሙድ ዋይድ ስፕሪድ ኣክሰፕታንስ። ኣይከኣልን፣ ቅርሺ እንተይሃብካ ኣይከኣልን ዝበሃል ይመፅእ። ሓደ ባህሪ እዚ እዩ። ትካላዊ ምትእስሳር ይህልዎ። ናይቲ ትካል ልሙድ ኣሰራርሓ ይኸውን። ናብ ናህና ትመፅእ ተለኹ ክነግረኩም እየ። ሰርቪስ ሎሚ፣ ኤኒ ሰርቪስ ብዘይ ቅርሺ ኣይትሽየጥን። ኤኒ ሰርቪስ ኣብ ትግራይ ብዘይ ቅርሺ ኣይትሽየጥን። ደሓር ከዓ ተወዲብካ እውን እዩ፣ ተነፂልካ ኣይኮነን፣ ተወዲብካ እዩ። ኔትወርክ ኣለዎ። እቲ ኔትወርክ ንጎኒ ይኸይድ፣ ንላዕሊ ይኸይድ። ወግዓዊ ሕግታትን ኣሰራርሓታትን ይጥሕስ፣ ፖሊሲ የዳኽም፣ ድኹም ልዕልና ሕጊ ክህሉ ይገብር፣ ፍትሒ ይጠፍእ፣ ሰላም ይሰኣን፣ ሊያቡ ሰዓርቲ ኮይኖም ይወፁ። ትግራይ ኣብዚ እያ ዘላ። ቁጠባዊ ዘይምዕሩይነት ይፈጥር፣ ናይ ዕዳጋ ሞኖፖሊ ይፈጥር። ደሓር ናብቲ ናህና ክመፅእ እየ። እዚ እቲ መበገሲ ዝገበርናዮ እዩ። ሃፍቲ ኣብ ውሱናት ሰባት ይእከብ፣ ህዝቢ ኣብ ከቢድ ድኽነት ይኣቱ። ሕዚ ዘሎ ናይ ትግራይ ድኽነት ብኡ ልክዕ 90% በፂሑ ኣሎ ማለት እዩ። ህዝባዊ ዘይቅቡልነት እናሰፍሐ ይኸይድ። መንግስቲ ይኹን ፓርቲ ይፅላእ። ካልኣይ መዓልቲ ሳልሳይ መዓልቲ ኣየርእየና ይበሃል። ምህፍታም ማለት ምስራቕ እዩ ዝብል ኣተሓሳስባ ይነግስ። ግዕዝይና ንዝቃለሱ ሰባት ኮነ ኢልካ ስም ምጥፋእ ይመፅእ። ሕዚ እቲ ንትግራይ ንህልውናኣ ደው ዝበለ፣ እቲ ንህልውናኣ መስዋእቲ ዝኸፈለ ጅግና ሰራዊት እዩ እናተፅላለ ዝውዕል ዘሎ። ብጣዕሚ መሕዘኒ ብዝኾነ መንገዲ፣ ጅግና ዘይብላ ትግራይ ንምትራፍ ጅግና እናተፅላለ እዩ ዝወዓል። ንምንታይ እዩ ጅግና ዝፅላላእ? እንታይ እዩ እቲ ምኽንያት? እቶም ንጅግና ዘፅላሉ ዕላማ ኣለዎ። ሓደ ታሪኽ ንምስራቕ እትደልዩ እዮም። ኣብቲ ታሪኽ ዘየሎ ኮይኖምስ ታሪኽ ክሰርቁ እትደልዩ ጅግና እናፅላሉ እዮም ዝውዕሉ። ካሊእ እቶም ዘፅላሉ እቶም ብብልሽውና ዝተበላሸው እዮም። እቶም ዝሰረቑ እዮም፣ እቶም ሊያቡ እዮም። ንባዕሎም ከይቃልዑ ክብሉ ነቲ ጅግና እዮም ዘፅላሉ። ካሊእ እቲ ናይ ምፅልእላእ ምኽንያቶም ናይ ሓሳብ ኣፈላላይ እንተልይዎም እዩ። እቲ ካሊእ እቲ ዋናን ከዓ ናይ ፀላኢ ልኡኻት እንተኾይኖም እዩ። ኣብ ዓለምና በዘን ምኽንያታት እዚኣቶም እዮም ንጀጋንኦም ዘፅላሉ። ምፅልእላእ ጥራሕ ኣይኮነን፣ ካብ ምፅልእላእ ንላዕሊ እውን ይሓልፍ እዩ። ካብ ምፅልእላእ ንላዕሊ እውን ይኸይድ እዩ። ካብ ምፅልእላእ ንላዕሊ ዝኸይድ ክሳዕ ምቕታል እውን ይኸይድ እዩ። ኣብ ዓለምና ሰፊሕ ምፅልእላእ ነቲ ጅግና ተኻይዱ ዝበሃል ኣብ ጀርመን እዩ። ኣይ ሚን ኣብ ራሻ ማለት እየ፣ ሶሪ። ኣብ ካልኣይ ዓለም ጦርነት ብዙሕ ጅግነት ዝፈፀመ ናይ ራሻ ጅግና ንስታሊን ክረኽቡ ክብሉ ነዚ ኩሉ ጅግንነት ዝፈፀመ ናይ ራሻ ጅግና ብላክሜል ገይሮም። ስሙ ኣጥፊኦሞ። ይቕርታ፣ ኢሞሽን ኣለኒ ኣብዚ ጉዳይ እዚ፣ ስምዒት ኣለኒ። ደቁ ቤተሰቡ ደርብዩ ምእንተ ህዝቢ ትግራይ መስዋእቲ ንዝኸፍል ተጋዳላይ ብማንም ሌባ ሽሙ ትፅልእላእ። This is ትግራይ። ካብ ምፅልእላእ ንላዕሊ ይሓልፍ እዩ። ምቕታል እውን ኣሎ እዩ። ክሳዕ ምቕታል ይኽየድ እዩ። ዓለምና ከምኡ እዩ ዘምህረና። በናዚር ቡቶ ትበሃል ናይ ፓኪስታን ፒፕልስ ፓርቲ መራሒት ኣብ 2007 እንታይ ከም ዝኾነት ትፈልጥዋ እዮም። ናይ ህዝባ ፀገም ክትፈትሕ ልዑል ምንቅስቃስ ኣብ ዝገበረትሉ ግዜ መድረኽ እንዳመርሐት እናሃለወት እናረኣናያ ተቐቲላ እያ። ሊያቡ ሰረቕቲ ክሳዕ ክንዱ እዮም ዝኸዱ። ክሳዕ ክንዱ እዮም ዝኸዱ። እዚ ከምዚ ዝበለ ናይ ምፅልእላእ ወፍሪ ኣባና ጥራሕ ኣይኮነን ዝግለፅ፣ ኣብ ዓለም እውን እዩ ዝግለፅ፣ ኣብ ኩሉ ዓለም እዩ ዝግለፅ። ኣብ ኣሜሪካ ጆሴፍ ማካርቲ ዝበሃል ብ1953 ናይ ሰኔተር ኣባል እዩ። ሽዑ ናይ ኮሙኒዝምን ሶሻሊዝምን ኣተሓሳስባ ዝነገሰሉ ግዜ እዩ ነይሩ። ንኩሎም ፍሉጣት ምሁራት ኣሜሪካ፣ ኣርቲስት፣ ኣክተርስ ሽሞም ኣፀላልይዎም፣ ኣፀሊምዎም፣ ባዶ ኣትሪፍዎም። ኣብ ትግራይ እዚ እዩ ዝግለፅ ዘሎ ሕዚ። ኦኬ፣ ጅግና ዘይብላ ትግራይ ደኣ መን እዩ ክሕልዋ? መን እዩ ክሕልዋ? ኣሜሪካውያን እንታይ ይብሉ? Honor the past, protect the future ይብሉ። ነቲ ጅግና ሕዚ ኣኽብሮ፣ ምክንያቱም እታ መጻኢትካ ጽባሕ ህልውቲ ክትከውን ይብሉ። A nation Without hero has no future እዩ። ጅግና ዘየብላ ብሄር ጽባሕ ዋጋ የብላን ይብሉ። United by sacrifice, guided the legacy ይብሉ። ንጀጋኑኦም ልዑል ክብሪ ይህቡ። Defending hero is defending the nation እዩ። ንጀጋኑኻ ምክልኻል ማለት ንብሄርካ ምክልኻል ማለት እዩ። እዚ ማለት ጸገም ዘለዎ ጅግና ተሸኪምካ ኪድ ዝብል ማንም ሰብ የለን። ማንም፣ never። እዚ ምግበ እንትጽልእል ኣይወዓል፣ ተወልደ እንትጽልእል ኣይወዓል፣ ፍስሃ ማንጁስ እንትጽልእል ኣይወዓል፣ ማሾ እንትጽልእል ኣይወዓል፣ ኩሉ ጅግንነት ዝፈጸመ እንትጽልእል ኣይወዓል። እዚ እኮ ምጽልእል ኣይኮነን ዘድሊ። ተወልደ ጥፍኣት ተልያቶ ብሕጊ ክጥየቕ ምግባር እዩ ዘድሊ። ከም ኣነ እውን ከም ብጾተይ እንኳን ብተግባር፣ እንኳን እቲ ዝበሃል ብተግባር፣ ብመንፈስ፣ ብላቦራቶሪ ተመርሚሩ ዝርከብ a single sentence ድኽመት ተልያ፣ I'm ready to kill myself። ፍስሃ ማንጁስ ስርቂ ኣሎ፣ ስልጣን ኣሎ ኢሉ ካብ ኣሜሪካ ናብ ምግዳል ኣይመፀን። ሓደ ዘሕዝን ነገር ክነግረኩም፣ ኣብ ህይወተይ ሙሉእ ዘይርስዖ ማለት እዩ። ፀሃየ ማንጁስ ምግቢ ኣዕርኽተይ እዮም፣ ብጣዕሚ ኣዕርኽተይ እዮም። ብዙሕ ግዜ ንዱባይ ንስራሕ ብሓደ ንመላለስ ነርና። ውግእ ከም ዝመጽእ ይፈልጥ ነይረ ኣነ። ሓቂ ክነግረኩም፣ 2007 ጀሚረ ኣባይ ወልዱ ተልዮ እዚኣ ክዛረብ ይኽእል እየ። ሃለቃ ጸጋይ እኒአ ግን 2007 ትግራይ ሓደገኛ ውሑጅ ይመጽእ ኣሎ፣ ደም ይመጽእ ኣሎ፣ በይዛኹም ሓደጋ ይመጸና ኣሎ። እዚ እንተዘይፈቲሕናዮ ተጋሩ ጠፋእና ኢለ እየ። ናብቶም ብጾት ክመልሰኩም። ዱባይ ሒዘዮም ናብ ዝኾነ ገዛ ከይደስ ኣለዉ፣ ክልቲኦም ኣብ ቅድመይ ኣለዉ። ጃኬታት ይገዝኡ ነይሮም። እንታይ ኢልኩም ኢኹም እቲ ጃኬታት ትገዝእዎ ዘለኹም ኢለዮም። እንክንደኖ ኣይተረደእኩም ዘሎ፣ ትግራይ ዝመፅኣ ዘሎ ሓደጋስ ኣይተረደእኩም ዘሎ ኢለዮም። ሽዑ ሒዝና ውግእ ይመፀና ከም ዘሎ ንፈልጥ ነርና ኢና። ኣብይ መፀ፣ ካልእ መፀ፣ ገና ገና ብዛዕባኡ እውን ይሓሰብ፣ ሱሩ ናብ ስልጣን እውን ይሓሰብ ንሱ። እና እቲ ዘሕዘነኒ ሽዑ ዝፀሓፍኳ ፅሕፍቲ ኣላ፣ ሽዑ ዝፀሓፍኳ ሓንቲ ፅሕፍቲ ኣላ። ነባይ ወሉ፣ ነባይ ወሉ ጥቅምቲ 2007 ኣቢሉ መፂአ እየ። ኣብታ ፅሕፍቲ እንታይ እያ ትብል? ሕዚ ዘላ ናይ ትግራይ ሽግር ተዘይፈቲሕናያ ዝወለድናዮ ውሉድ እውን ኣበይ ደርቢና ከም ንሓልፍ ዘተሓሳስብ ክኾን ይኽእል እዩ ትብል። ደሓር እታ ዘሕዘነትኒ እየ ክነግረኩም። ሕዳር 30 ተበታቲና። ገሊኡ ንማእኸላይ ከይዱ፣ ገሊኡ ናብ ካሊእ ከይዱ፣ ገሊና ከዓ ዛና ሰጊርና። ዛና ምስ ሰገርና፣ ኣብ ዛና እውን ተራኺብና፣ ተፈላሊና፣ ገሊና ንፀለምቲ ንኺድ ተባሂልና፣ ገሊና ናብ ካሊእ ንኺድ ተባሂልና፣ ምግበ እውን የተሓባበር ይዋጋእ ነይሩ። ምስ ቤተሰቡ ኩሉ ሰብ ወፂኡ። ደሓር ምስ ምግበ ተደዋዊልና፣ ከመይ ኣለኻ ተባሂልና። ደሓን እየ። ቤተሰብ ከመይ ኣለዉ? ቆልዑት ከመይ ኣለዉ? ደሃዮም እንታይ ረኺብካ ኢለ። ኣጋጣሚ መድፍዕ ድብዳባ ስለ ዝበዝሐ፣ ምግበ ናብ በዓቲ ኣትዩ። ከይረኣዮም እቶም ደቁ ውሽጢ ጸኒሖም። እዚ ኢና ፈጢርናሉ ንትግራይ ንሕና። እዚ እዩ ሒዙ ዝለዓላ ዘሎ። ጅግና እዚ እዩ። እዚ እዩ ዝለዓላ ዘሎ ትግራይ። ስለዚ ደሓን ጅግና ኣብዚ ርእሰይ ከም ዘቐመጥኩዎ፣ ግዕዝይና ንዝቃለሱ ሰባት ኮነ ኢልካ ስም ምጥፋእ። መን እዩ ዘፅላፅል ዘሎ? መን እዩ? መን እዩ? መን እዩ እቲ ዘፅላፅል ዘሎ? ናይ ማን ህዝቢ ትግራይ ዝምክት ዝነበረ? ከምቲ ዓንተቦ ዝገለፅኩልኩም ኣብዚ እቲ ጆሴፍ ማካርቲ ዝበሃል ነቶም ኣሜሪካውያን ኣክተርስ ኢንተሌክቹዋልስ ኩሎም እናፅላለ ምስ ከደ እንታይ ይበሃል ሕዚ ተተሓሳስባ ንሱ? ማካርቲዝም ይበሃል። ማካርቲዝም ኣተሓሳስባ ፖለቲካ፣ ናይ ፖለቲካ ኣተሓሳስባ ማካርቲዝም። ኣብ ትግራይ ዘለዉ ሓሰውቲ እውን በዓል መን ምዃኖም እቶም ዲስትሪቢተር፣ እቶም በተንቲ ኣይኮኑን። ኖ፣ ኖ፣ ኖ። እቶም በተንቲ ኣይኮኑን። እቶም ዝብትኑ ግደፍዎም። እተን ንፈልጦም ሽም መውፃእናሎም፣ ኢዝም ኢልና መውፃእናሎም ነርና ሽሞም። ግን ምፅልእላ ኣይኮነን ሕዚ ንህዝቢ ትግራይ ዘድልዮ፣ ዝቃለስ እዩ ዘድልዮ። ኣነ ካብ ሕዚ ንደሓር እዚ ኣይኮንኩን ጥራሕ ዘቕርብ፣ እዚ ዘቕርቦ ዘለኹ ብመረዳእታ ዝተደገፈ እዩ። ኤኒባዲ ተወልደ ተቕርቦ መረዳእታ ኣቕርቦ እሞ ናብ ሕጊ ክንወስዶ ኢና ዝብለኒ እንተልዩ እሞ በቲ ዘቕረብኮ ስሕተት ተልዩ ኣነ ተጠያቂ እየ። ጥራሕ ትግራይ ዘዕርዮ። ስለዚ ህዝቢ ትግራይ እዚ ክፈልጦ ይደሊ ኣነ። ስለዚ ካብቲ ሓደ ባህርያት ዝገለፅክዎ እዩ። ካሊእ ኣብዚ ስሱዕ ናይ ሃፍትን ናይ ገንዘብን ኣተኣኻኽባይ ስርዓት ይፍጠር ትብል እዚኣ እዛ ቁፅሪ 9 ዘላ ብኣግባቡ ክትርእዩለ ይደሊ እየ። ሲቪል ሰርቫንት ላዕለዋይ ይኹን ታሕተዋይ መራሒ እንታይ እዩ እናገበረ ዝውዕል? መረዳእታ እናሸጠ፣ ሰርቪስ እናሸጠ፣ ጨረታ እናሸጠ፣ ናይ መንግስቲ ሃብቲ ኣብ ኢዱ ዘሎ እናሰረቐ፣ ንኹሉ ሰርቪስ ገንዘብ እናተቐበለ ኔትወርክ እናተፈጠረ እዩ ዝውዕል። እቲ በዓል ሃብቲ ከ እንታይ ይገብር? በታ ቅርሹ እናገበረ መሬት ይሰርቕ፣ ማዕድን ይሰርቕ፣ ኣብ ሂውማን ትራፊኪንግ ኣትዩ ይሰርሕ፣ ሰብ የሽውም፣ ኣሰራርሓ የጥሕስ፣ ፖሊሲ የጥሕስ። ፕራክቲካል ኣብ ትግራይ ዘሎ እዚ። እቲ ካሊእ ኸ እቲ ገንዘብ ዘይብሉ ኸ ብጉልበቱ ገዛ ገይሩ ይፍርፍር፣ ንዝደኸሙ ንብረቶም ይምንጥል፣ ካብ ጁባ ይሰርቕ፣ ሃንግ ይገብር። This is a fact. This is a fact ኣብ ትግራይ ዘሎ ሕዚ። ኣብ ቁፅሪ 9 ዘላ ሲቪል ሰርቫንት ኩሉ እናሰረቐ ይውዕል። እቲ ሰብ ሃፍቲ ካሊእ እናገበረ ይውዕል። እቲ በዓል ጉልበት ከዓ እናሰረቐ ይውዕል። This is the system what we are looking in ትግራይ now. ሓደጋታቱ ኢኮኖሚያዊ ውድቀት የስዕብ ኢለ መፀኩም እየ። እዚ ካብ ዘለና ጭቡጥ መረዳእታ ተበጊስና እቶም መረዳእታታትና ግልፂ ብዝኾነ መንገዲ ምእንቲ ክቕመጡ፣ ንኣብነት ኣብ መሬት ዝምልከት ጭቡጥ ብኢመጅ ዝተደገፈ መረዳእታና ልዕሊ 5150 መሬት ኣብ መቐለ ተሰሪቑ ኣሎ። እዚ ብሄክታር ካብ 280 ክሳዕ 300፣ ብካሬ ሜትር ልዕሊ 2800 ካሬ ሜትር ይኸውን። ብኢመጅ ዘሎ እዩ። እዚ ናይ ቅድሚ 2013 ኣይሓውስን። ድሕሪ 2013 ድሕሪ ውግእ ዘሎ እዩ። ሽረ 604፣ እግረ መንገደይ ሽረ 604 ንሳምፕል ኢልና ንሽረ ሰዲድና ኣብ ሓንቲ መዓልቲ 105 ሄክታር ኣምሊሶም እቶም ምምሕዳር። 105 ሄክታር ምስ ኣምለሱ ንፅባሒታ ፍርዲ ቤት ንኩሎም ነፃ ለቒቑ። ምስ ጭቡጥ መረዳእታ እኮ ኣሚኖም ጉቦ ሂብና ኢሎም ዘሪፍና ኢሎም ተወሲዱ። ዓዲግራት 682፣ ኣኽሱም 185፣ ውቕሮ 680፣ ዕዳጋ ሓሙስ 236 ብጭቡጥ ዝተፀንዐ እዩ። ከምዚ ዝበለ ዝርፍያ ኣብ ዘለዎ ካብቶም ኢኮኖሚያዊ ሽግራት ዝፈጥር ዝበልናዮ ሓደ እዩ። ኣብ ማሕበራዊ ሽግራት ብዙሕ ነገር ክግለጽ ይከኣል እዩ። ኣብቲ ናይ መሬት መልክዓት ናይቲ ውራ ብዙሕ ብዙሕ ግዜ ክወስደልኩም ኣይደልን። ብናይ ሓሶት መረዳእታ እናገበርካ ሕጋዊ ምግባር፣ ፋይል ሓቢእኻ መዝገብ ቤት ተመሳጢርካ ምእታው፣ ኣብኡ ዘለዉ መሃንዲሳት ተሓባበርቲ ምዃን፣ ናይ ጣብያ መመሓደርቲ ዋና ደገፍቲ ምዃን፣ መለለይ ወረቐት፣ መለለይ መንነት ወረቐት ብ20,000 እናሸጥካ መሬት ናይ ህዝቢ ምስራቕ። ብጣዕሚ ሰፋሕቲ እዮም እዚኦም። እቶም ዝግለጹሉ መልክዓት ኣብዚ ሕዚ ነዚ ገዛ እዚ ከሰልችዎ ኣይደልን። This much detail ዝኾነ መረዳእታ ኣለና። ማሕበራዊ ሽግር ያው ኣብ ብዙሕ ጸገማት እዩ። ድኹም ኣገልግሎት ይህሉ። ትምህርቲ ቤታትና ማርክ ይሽየጥ እኮ እዩ። ማርክ ይሽየጥ። በቃ ስርዓት ናይ ትግራይ ትምህርቲ ቤት ጽቡቅ እዩ ነይሩ። እናደኸመ እናደኸመ ምውት ምኽንያት ዝገበሮ እሱ እዩ። ኣገልግሎት ኩሉ ብጉቦ ኮይኑ፣ እዚ ብምዃኑ ከዓ መንግስታዊ መገልጋላይ እምነት ሕብረተሰብ ክስእን ምኽንያት ኮይንዎ። እዚ ብምዃኑ ከዓ ኣከባቢያዊ ኣተሓሳስባ ሰፊኑ። ሌባ መሸጎጢኡ መንደር እዩ። ሌባ መሸጎጢኡ ሃይማኖት እዩ። ሌባስ ዝኾነ ሌባ ትትሕዞ ሰዓት ኣነ እኮ ወዲ እገለ ስለ ዝኾንኩ እዩ፣ ኣነ እኮ ወዲ ሽረ ስለ ዝኾንኩ፣ ኣነ ወዲ እዚ ስለ ዝኾንኩ እዩ። ኣብ ትግራይ ተገሊጹ ዘይፈልጥ ትግራዋይስ ብትግራዋይነቱ ይዛረብ እምበር ወዲ እገለ መንደር እዩ ዘይፈልጥ ነይሩ። ኣነ ተወሊደ ክሳዕ ዝፈልጥስ ብፍላይ ተጋደልቲ ዝኾንና ከዓ ኣበይ ምዃኑ ገዛና እውን ኣይንፈልጥን። ሌባ ዝበዝሖ ከይዲ ስለ ዝመፀ ግን ሕዚ መንደር ክፈልም ጀሚሩ። ቁሸት እና ንመወከሲ ዝኸውን ዝኾነ ሰብ ከንብብ ዝደሊ እንተኾይኑ ሌባ ከመይ ንከባቢ መሸጎጢ፣ ንመንደር መሸጎጢ ከም ዝገብሮ ዊልያም ኤች ሪከርድስ ዝበሃል ሰብኣይ The Art of Political Population ኢሉ ዝፀሓፎ መፅሓፍ ንዑ ተወኪሱ ኤቭሪቲንግ ክርኢ ይኽእል እዩ። እና ኣብዚ መዳይ እዚ ንሕና ተጋሩ ካብ ትግራዋይነትና ወፃኢ ንፈልጦ ነገር የብልናን። እታ ጅግንነትናን እታ ብቕዓትናን እታ ተወፋይነትናን ካብ ትግራዋይነትና እያ ትመፅእ። ኣነ ወዲ ሽረ ስለ ዝኾንኩ ኣይኮነትን መፅያ፣ ትግራዋይ ስለ ዝኾንኩ እያ መፅያ። ጀጋኑ ዝገብረና እውን ንሳ እያ። ከምቲ ዓንቶ ኒኩለር እኮ ብትሕዝትኡ ንእሽቶ እዩ ዝበልክዎ፣ ኣብ ውሽጡ ዘሎ ኢንግሪዲየንትስ እዮም ሓያል ዝገብሮ ዝበልክዎ። ትግራዋይነትና ሓያል ዝገብሮ እውን እቲ ናሽናሊዝም ኣይዲዮሎጂና እዩ። እቲ ንብሄርና መወቲ ምዃንና እዩ። ልዕሊ ቤተሰብናን ነብስናን ደቅናን መወቲ ምዃንና እዩ። እቲ ሓደ ቤተሰቡ ገዲፉ ኣብ ቃልሲ ኣትዩ፣ እቲ ሓደ ናብርኡ ገዲፉ ባሕሪ ተሻጊሩ ይመፅእ። እዚ ኩሉ ዝገብረና ዘሎ እቲ ብሄራዊ ኣይዲዮሎጂና እዩ። ነዚ እዩ ዘስእነና ዘሎ እቲ ከባብያውነት ሕዚ። ነዚ ኢና ክንቃለስ ዘለና ተጋሩ። እቲ ስርዓታዊ ብልሽውና ናብዚ የብፅሕና ዘሎ። ካብኡ ያው ስርዓታዊ ብልሽውና ሰብኣዊ መሰላት ይጥሕስ፣ ናይ ፀጥታ ዘይምርግጋእ ይፈጥር። ብህዝቢ ዝተመረፀ መንግስቲ ከዓ እታ ዝሓዛ ስልጣን ዘይሕጋዊ ስልጣን ጌራ ክትስርሕ ይገብር። ስለዚ ከምዚኦም ዝበሉ ጉድኣታት ዘብፅሕ ምዃኑ ክረአ ኣለዎ። ካሊእ ስርዓታዊ ግዕዝይና ናይ ገንዘብ ስሱዕ መገልገላ ይፈጥር። በቃ ገንዘብ ኩሉ መለክዒስ ገንዘብ፣ ኤቭሪቲንግ ብዘይ ገንዘብ ምንቅስቃስ ኣይከኣልን። ትግራይ ሕዚ ድኻ ኣይኽእሎን፣ እንኳን ድኻ ሃፍታም እውን ኣይኽእሎን ሕዚ። ኢትዮጵያ ካብ ዝኸሓደትና ሓደ እኮ እቶም ባዕልና ዘህፍተምናዮምስ ተመሊሶም ንዓና በሊዖም። እና ከምዚ ዝበለ መገልገላይ ዝፈጥር ኢና። ውልቀ ረብሕኡ ልዕሊ መንግስታውን ህዝባውን ረብሓ ዝርኢ ይገብር፣ ቅንዕና ዘይምህላው፣ ከምዚኦም ዝበሉ ፀገማት ዝፈጥር፣ ስልጣን ብዘይ ኣግባብ ምጥቃም፣ ሓሶትን ናይ ሓሶት ባህርን ምምዕባል። እዚ ትፈልጥዎ ኢኹም፣ ናይ ሓሶት ሪፖርት ካብዚ እዩ ዝብገስ። ድኹም ሞያዊ ስነ ምግባር ዝተላበሰ ይኸውን፣ ግልፅነትን ተሓታትነትን ዘይፈርሕ፣ ዓይኑ ዘውፀአ ሌባ ይኸውን፣ ንባዕሉ ጥራሕ ዝፈቱ ወገንተኛ ኮይኑ ይቕፅል፣ ድኹም መሪሕነትን ቁፅፅርን ክሰፍሕ ይገብር። እዚ ብግልፂ ዝተቐመጠ እዩ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። ደረጃ ስርዓታት፣ ደረጃ ስርዓታዊ ግዕዝይና እንታይ እዮም? ሓደ ሓዱሽ ተርእዮ እዩ፣ ኢመርጂንግ ዝገብር እዩ። እዚ ተጀማራይ ከይዲ እዩ። ካልኣይ ትካላዊ መልክዕ ወይ ኢንስቲቱሽናላይዝ ዝገብር እዩ። ሳልሳይ ኤክስፓንሽን ፐሪየድ ዝበሃል እዩ፣ ዝስፋሕፍሓሉ ግዜ እዩ። እታ ራብዐይቲ ክራይሲስ ታይም ትበሃል። ዘ ታይም ሕዚ ዘለናዮ ግዜ ማለት እዩ። ክራይሲስ ታይም ትበሃል። እታ ክራይሲስ ታይም ክልተ መማረፂ ሒዛ ትመፅእ፣ ወይ ተቓሊስካ ትወፅእ ወይ ጠቕሊልካ ዲክላይን ትገብር፣ ትጠፍእ። ምርጫ ናይ ተጋሩ ሕዚ ንጥፋእ ዶ ተቓሊስና ንውፃእ እያ። ኣብዚኣ ኢና ዘለና። ደረጃ ስርዓታዊ ግዕዝይና ኣብ ሓሙሽቲኤን እያ ዘላ፣ ኣብታ ራብዓይ ኣለና ሕዚ። ምርጫና መን ትኾን እያ? መን ትኾን ምርጫና? ኣብዚ ናይ ነፍሲ ወከፍ ትግራዋይ ምርጫ ነቨር ከም ዝኸውን ርግፀኛ እየ። ኣብዚኣ እግረ መንገደይ ኣብ ስርዓታዊ ግዕዝይና ኣብ መንጎ መራሕቲ ንምንታይ እዩ ደኣ ጎንፂ ዝፍጠር ዝብል ነገር ኣተሓሒዝና ክንምልስ ክንርኢ ሞኪርና ኣለና። ብዙሕ ሰብ ነናይ ባዕሉ፣ ንሕና ረኺብናዮ ዘለና መልሲ ኣብ መንጎ መራሕቲ ተፈጢሩ ዘሎ ጎንፂ ካሊእ ምኽንያት የብሉን። ባዕሉ በቲ ስርዓታዊ ግዕዝይና እዮም ተባኢሶም። ፓወር ኮምፒቲሽን እዩ። መን እታ ስልጣን ሓዛ እዩ ተባኢሶም። ኣብ ኣካይዳ ኣይኮነ፣ ኣብ ዕላማ ኣይኮነ። መባኣሲቶም እዚኣ እያ ዝብል መልሲ ኢና ረኺብና። ክሳዕ ሕዚ ኣነ ተወልደ ብዝፈልጦ እዚ እዩ ዕላማይ፣ እዚ እዩ ኣካይዳይ፣ እዚ እዩ መስመረይ ኢሉ ዝዛረብ ሰብ ኣይረኸብኩን። ኣነ እውን መደገፍኩ ወይ መተቃወምኩ። እቲ ባእሲ ናይ መሪሕነት ናይ ስልጣን ሽምያ፣ ኣብ ስልጣን ዘሎ ንሕንሕ ስልጣን ዘበገሶ እዩ። ልዕልነት ንምርግጋፅን ሃፍቲ ንምቁፅፃርን እዩ ናብ ጎንፂ ዘእትይዎም። ተወዳዳራይ ረብሓ ክህሉ ይኽእል። ፍርሒ እውን ዝወሰዶ ኢንሴኩሪቲ ዝስምዖ ሰብ ኣሎ። ሕዚ ኢንሴኩሪቲ ዝስምዖ ሰብ ውሑድ ኣይኮነን። ተሓታቲ ከይኸውን፣ እዚኣ ጌርካ ኢኻ ተባሂሉ ካብታ ስልጣን ምስ ወረደ ተሓታቲ ከይኸውን ዝፈርሕ ብዙሕ እዩ። ምክንያቱ ተወሪዱ በቃ ክብሪ የላን። ደው በል፣ ከፈል፣ እቶ፣ ተኣሰር ዝበሃል ኮይኑ ይስምዖ። ስለዚ እዚኣ እውን ሓንቲ ኮዝ እያ። ፍሉይ ረብሓ እውን ክህሉ ይኽእል። ኣብ ስርዓታዊ ግዕዝይና ምቅላስ እውን ጎንፂ ክፍጠር ይኽእል። እዚ እዩ እቲ ሽግር። ቤዚካሊ ናይ ዕላማን ናይ ኣካይዳን ኣፈላላይ ኣይኮነን። ፓወር ኮምፒቲሽን፣ ዲሲዥን ኮምፒቲሽን እዩ ኣፈላላይ ናይቲ መሪሕነት። ካሊእ ምኽንያት ኣይረኸብኩን ኣነ። ስርዓታዊ ግዕዝይና ምቅላስ ዘጋጥሙ ፀገማት ያው ብተወሰነ ደረጃ ከቐምጥ ሞኪረ ኣለኹ። ሓደ ኣመራርሓ ድሌት ዘይምህላው፣ ረብሓ ስልጣን ንዘይምስኣን፣ ዳይቨርት ምግባር፣ ተሓታቲ ንዘይምዃን፣ ንስርዓታዊ ግዕዝይና ብምሉእነት ካብ ዘይምፍላጥ እውን ይመፅእ እዩ። ሱር ዝተረረ ረብሓ ምህላው፣ ፖለቲካዊ ድሌት ዘይምህላው፣ ፖለቲካል ዊሊንግነስ ምስኣን ካብቲ ሓደ ዘጋጥም ፀገም እዩ። ስርዓታዊ ግዕዝይና ዘሎ ፀገም 2015 እዚ ፀገም እዚ ቀልጢፍና ንፍታሕ ግዜ ከይንወስድ፣ ኣለበለዚያ ናብ ክሮኒክ ክበፅሕ እዩ ተባሂሉ ቀሪቡ ማንም ሰብ ክሕግዘና ኣይከኣለን። ኣይ እቲ ፅንዓትኩም ትኽክል ኣይኮነን፣ ጌጋ ኣለዎ እንተንበሃል እውን እኮ ፅቡቅ እዩ። ስለዚ ስርዓታዊ ግዕዝይና ንምቅላስ ልዕሊ ኩሉ ዕንቅፋት ዝኸውን እቲ ኣብ ስርዓታዊ ግዕዝይና ዝኣተወ ኣካል እዩ። ካልኣይ ተሓላላኻይነት፣ ናይ ሃፍቲ ድሩትነት ማለት ንስርዓታዊ ግዕዝይና ንምቅላስ ባጀት የድልዮ። ካሊእ ኣብ ስርዓታዊ ግዕዝይና ዓለም ለኻዊ ምትእስሳር ዘይምህላው እዩ። እግረ መንገዲ ሓንቲ ነገር ኣብዚኣ ኢለ ክኸድ ደልየ። ብዛዕባ ስርዓታዊ ግዕዝይና ሕዚ ንሕና ተጋሩ ንዛረብ ኣለና። ከምዚ ኢልና ብምዝራብና ወይ እቲ ሃገር ወይ ጎረባብትና ከምዚ ንሕና ተበላሸና፣ በቃ ተጋሩ ሰረቕቲ፣ ሊያቡ ዝኾንና ገይሩ ከም ዓወት ክርእይዎ ይኽእሉ እዮም። ንሕና ተጋሩ ጸገምና ባዕልና ንባዕልና እናተዛረብና ምፍታሕ ስለ እንደሊ ጥራሕ ኢና ንዛረብ። እቲ ጸገም ግን ኣባና ጥራሕ ኣይኮነን። ኣብ ገሊኦም ጎረባብትና ስርዓታዊ ግዕዝይና፣ ስርዓታዊ ግዕዝይና ጥራሕ ዘይኮነስ ግራንድ ኮራፕሽን እዩ ዘሎ። ግራንድ፣ እቲ ዝለዓለ ብውሱናት መራሕትን ብውሱናት ውልቀ ሰባትን ዝግበር ግራንድ። ክሳዕ ሕዚ ብዝፈልጦ ኣብ ዝሓለፈ 33 ዓመት ኣታዊኡን ወፃኢኡን ንህዝቢ ዘይነግር መንግስቲ ኣሎ። እንተስ ታብ ንግዲ፣ እንተስ ታብ ማዕድን፣ ታብ ወርቂ፣ እንተስ ታብ ሓዋላ ባንክታት ዝእከብ ቅርሺ ኣበይ ከም ዝውዕል ኣይፍለጥን። This grand corruption። ንሕና ኣብቲ ሲስተሚክ ኮራፕሽን ኣለና። ምዝራብና ዘሕፍር ኣይኮነን። ኢትዮጵያ ሎሚ ተሰዊርካ ቅርሺ ምቕባል ዝበሃል ነውሪ እዩ፣ የለን። ናብ ኣካውንት የእቱ ብቴሌፎን እንዳተደወለ እዩ ዝንገር። ኣየሕፍረና፣ ንሕና ንኽንቃለስ ስለ ደለና ንዛረብ ዘለና። ስለዚ ዓለማዊ ምትእስሳር ዘድልዮ ስለ ዝኾነ እንተዝኸውን ምስ ጎረባብትና እውን ምስቲ ሃገር እውን ጥቡቕ ምትእስሳር ጌርና እቲ ሽግር ምፍታሕ ተንረባረብ እዩ ዝምረፅ። ምክንያቱ ንኣብነት ሂዩማን ትራፊኪንግ ንውሰድ። ካብ ጎረቤትና ዝመፀ ብኣና ሰጊሩ እዩ ዝኸይድ። ካባና ዝኸደ እውን ብኡ ሰጊሩ እዩ ዝሓልፍ። ብሓባር ኮይና ኢና ነጥፍኦ፣ ብሓባር ኮይና ኢና ንቃለሶ። እቲ ጸገም ንሓባር እዩ ኮይኑ ዘሎ። እቲ ጥፍኣትና ንሓባር እዩ ዝኾን ዘሎ። ሓባር ኮይንካ ተትቃለሶ እሞ ጸገም ምፍታሕ እዩ ዝምረፅ እምበር፣ እዚኦም ከምኡ ዝበለ ልዩነት ኣለዎም፣ ንሕና ጨዋታት ኢና እንተልካስ ቡልሺት እዩ ዝበሃል። ስለዚ ዓለማዊ ምትእስሳር ዘለዎ ስለ ዝኾነ፣ ነዚ እውን ዓለማዊ ምትእስሳርን ናይ ቴክኖሎጂ ዓቕምን ፈጢርካ እዩ ዝስራሕ እዩ። ኣብ ትግራይ ዘሎ ስርዓታዊ ግዕዝይና ኣብ ሓፂር ግዜ እንተዘይተፈቲሑ እንታይ እዩ ከጋጥም ዝኽእል? ፖለቲካዊ ፀገም የጋጥም፣ ብዙሕ ነገር ኣለዉ ተቐሚጡ። ኢኮኖሚያዊ ፀገም የጋጥም፣ ማሕበራዊ ፀገማት የጋጥም፣ ድሕነትን ፀጥታን ኣብ ሓደጋ ይወድቕ፣ ምምሕዳራዊ ፀገማትን ግጭታትን የጋጥም፣ ብዙሕ ነገር ተዘርዚሩ እዩ። መወዳእታ እታ ሕዚ ገጢማትና ዘላ ናይ መወዳእታ ክራይሲስ ሌቨል እንተዘይፈቲሕናያ፣ ተጋሩ ነይሮም ተበቲኖም ጠፊኦም ንበሃለላ ደረጃ እያ በፂሓ ዘላ። ትግራዋይ ግን ብወነን ብመንፈስን ጅግና ህዝቢ ስለ ዝኾነ ናፍታ ቃልሲ ቀይሩ፣ ሓይሉ፣ ጠንኪሩ ናይተን ዝማዕበላ ኣብነት ዓድታት ታሪኽ ተኸቲሉ ዝኸይድ ምዃኑ ከይድ ከም ዝኽእል እውን ሙሉእ እምነት ኣለኒ። እግረ መንገዲ ዓንቶ ሲንጋፖር ልዒለልኩም ነይረ። ኣብዚኣ ብፆቶ ይፈልጡ እዮም። ሲንጋፖር ንዓይ ዳርጋ ካልኣይቲ ዓዳ እያ፣ ካልኣይቲ ትግራይ እያ ንዓይ። ካብ መንግስቲ ወፂኤ በቃ ቀዳመይቲ ናይ ስራሕ ማእኸለይ ክትኸውን ዝገበርኳ ሲንጋፖር እያ። ናይ ዕድል ኮይኑ እውን ፅቡቓት ናይ ስራሕ ፓርትነር ሲንጋፖር ረኺበ። ሲንጋፖር በቃ ዓዳ እያ። ናይቲ ሃገር ጠቕላይ ሚኒስተር እንትሞት እውን ተዓዲመ ዝቆርኩ ሰብ እየ። እቲ ነታ ሲስተሚክ ኮራፕሽን ዝተንተነን ዝፈትሐን ሰብኣይ። በጋጣሚ ኮይኑ ኣነ ልዕሊ ኩሉ ናይ ሲንጋፖር ምዕብልቲ ድያ ሃፍታም ድያ ግደፍዋ። ሲስተሞም እየ ዝፈልጦ ኣነ፣ ዝፈትዎ ኣነ። ሲንጋፖር ክሲ የለን፣ ክሲ የለን። ግደፎ ናይ ፍትሃብሔር ክሲ እሞ ናይ ወንጀል ክሲ የለን፣ ናይ ወንጀል ክሲ የለን፣ ናይ ፍትሃብሔር ክሲ እውን የለን። Everybody was responsible, everybody። ነፍሲ ወከፍ ሰብ ሓላፍነት ዘለዎ እዩ። ናይ ባህሊ ለውጢ ኣምፂኦም እዮም። ሲንጋፖርስ ኣካል ናይ ትግራይ መሓዛ ትከውን ኢለ ንዕኦም ኣሚነ። እቶም ፓርትነረይ ከዓ ኣጋጣሚ እቲ ፓርትነረይ ናይቲ ጠቕላይ ሚኒስተርስ ወዲ ሓወቢ እዩ። ነቲ ጠቕላይ ሚኒስተር ኣሚኑ፣ እቲ ጠቕላይ ሚኒስተር ከዓ ንውጭ ጉዳይ ደብዳቤ ፅሒፉ፣ between መቀለ and Singapore sister cities ክንፈጥር ኢና ተባሂሉ ንኢትዮጵያ መንግስቲ ደብዳቤ ተፃሒፉ። ኢትዮጵያ መንግስቲ ከዓ ዌልካም ኢሉ፣ ኣነ ናይ ሲንጋፖር ዓበይቲ ሰባት ሒዘ መቐለ መፅኤ። መን እዩ ዘተኣናግደኒ ንዓይ? እንኳዕ ደሓን መፃኻ፣ ቻው። ሓደ እኳ ክብሪ ኣለዎ ኢሉ ዘተኣናገደኒ ነበረ። ስለዚ ምምሕዳራዊ ፀገም የጋጥም። ኣብኡ ዓድታት ገልፅ መኪረ ኣለኹ። ሕማቕ። ሕማም ትግራይ መዓዝን ብኸመይ ይፍታሕ ናብቲ ሶሉሽን ክኣቱ ኣነ ሕዚ ኣብዚ ዓንቶ ዘይገለፅኩልኩም ኣብ ሂማን ትራፊኪንግ፣ ኣብ ሰርቪስ፣ ኣብ ንግዲ ብጣዕሚ ብዙሕ መረዳእታ ኣለና። ከቕርቦ ስለ ዘይደለኹ እየ ኣንቶ። ኣብ ሂማን ትራፊኪንግ ካብ ትግራይ ጀሚሩ፣ ካብ ኤርትራ ጀሚሩ ክሳዕ ሊብያ፣ ክሳዕ የመን፣ ክሳዕ ስዑዲ፣ ክሳዕ ጣልያን ዝተኣሰረ መስመር እውን ኣለና፣ መረዳእታ ኣለና። ብዓሰርተታት ዝቑፀሩ ምስ ጭቡጥ ተግባሮም ምስ ሒዞሞም ዝኸዱ መናእሰይ ኣትሒዝናዮም። መዓልቲ ኣይፀንሑን፣ ፍርዲ ቤት ፈትሕዎም። ኣብዚ ኣለዉ ብፆት፣ ኣብዚ ኣለዉ ተጋደልቲ፣ ኩላኹም ኣለኹም። ኩሉ ግዜ ብዛዕባ ፍርዲ ቤት ኣብ ዝኾነ ኣኼባ ከይተላዓለት ውዒላ ኣይትፈልጥን። ሓንቲ መዓልቲ መፍትሒ የብላን። ትግራዋይ እናተሰቓየ ሓንቲ መዓልቲ ንትግራዋይ መፍትሒ ዝህቦ ኣይረኸብኩን። ተመሊስና ኢና ንሕና ንኽሰስ ዘለና። ተመሊሱ እዩ ዝቃለስ ዘሎ ጅግና ዝኽሰስ ዘሎ። ዋይ፣ ምግቢ ሃይለ ወርቂ ነጊዱ። ኣበይ? መዓዝ? ኣነ ከዓ ዝፈልጥ ንኣሃዱ ኣኪቡ ኣብ ወርቂ ኢድካ ዘእትኻ ምግቢ ሃይለ ሓላፍነት ክወስደልካ ኢልካ ከይትሓስብ ፍለጥ። ኢድካ ከይተእቱ። ተተረኺብካ ናይ ባዕልኻ ጉዳይ ኢሉ ዲክለር ከም ዝገበረ ከም ዝኣወጀ እየ ዝፈልጥ። ሕራይ። ሕዚ መፍትሒ ኢና ነቐምጥ። ሚድያናን ፕሮግራማትናን ሰብስክራይብ፣ ላይክን ሼርን ብምግባር ክትከታተሉና ብኽብሪ ንዕድም። የድልያና ኢና ኢልና ኣለና። ሓሙሽተ ቤዚክ። ሓደ፣ ህዝቢ ማእኸል ዝገበረ መፍትሒ ክነምፅእ ክንክእል ኣለና። ህዝቢ ማእኸል ዘይገበረ መፍትሒ ሓደጋ እዩ። ገለገሊኡ ፓርቲ ክቕድም ኣለዎ ኢሉ። ህዝቢ እንተይሃለወ ዶ ፓርቲ የድልዩ? ፓርቲ እኮ ንህዝቢ እዩ ዘገልግል፣ ንህዝቢ እዩ ሰርቪስ ዝህብ። ናይ ህዝቢ ድሌት እዩ ዝፈልጥ። ናይ ህዝቢ ድሌት ፈሊጡ ናይ ህዝቢ ሽግር ክፈትሕ እዩ ፖሊሲ ዘዳሉ። ህዝቢ ከይሃለወ፣ ህዝቢ ከይሓዝካ ሽግር ክፈትሕ ኢልካ ኣይሕሰብን። ስለዚ ህዝቢ ማእኸል ዝገበረ መፍትሒ ግድን የድልየና ተጋሩ። ክልተ፣ ፀገም ተጋሩ ብተጋሩ ጥራሕ ክፍታሕ ክኾን ኣለዎ። ማዕዶ ዝጥምት የማን ፀጋም ዝኸይድ ክኾን የብሉን። ንሕና ባዕልና እሂን ምሂን ኢልና ንፈትሖ ክኸውን ኣለዎ። ቤዚክ ፕሪንስፕልና ጌርና ክንሕዞ ኣለና ተጋሩ። እቲ ዝህልወና ፍታሕ ንኹሉ ዝሓቁፍ ኢንክሉሲቭ ክኾን ኣለዎ። ፆታ፣ ሃይማኖት፣ ከባቢ ዘይፈሊ፣ ፍትሓውነት ዘለዎ፣ ማዕርነት ዘረጋግፅ፣ ግልፅነትን ተጠያቕነት ዘለዎ ፍታሕ የድልየና እዩ። ናይ ሓሳብ ኣፈላላይ ዝቕበል ዘኽብር ኣካይዳ ክህልወና ኣለዎ። እዚ ኣዝየ ቤዚክ ፕሪንስፕልና ክነቕምጥ ኣለና። ሳልሳይ፣ ብፅብፅን ህውከትን ዘየብሉ ሰላማዊ ፍታሕ ከምፅእ ኣለዎ። ሕዚ ንህዝቢ ትግራይ ሰላም፣ ካብ ሰላም ወፃኢ ካሊእ መማረፂ የብሉን። እግረ መንገደይ ኣብዚ ከልዕለልኩም፣ ንትግራይ ተሓሲቡላ ዘሎ ከቢድ እዩ። ብዙሕ እዩ ተሓሲቡላ ዘሎ። ብጣዕሚ ዘሕዝነኒ፣ ቀደም ኣብ በረኻ ምሳና ጀጋኑና ሃርበኛታትና ኢልና ካብ ነብስና ንላዕሊ ንሪኦም፣ ከክንድኦም ክንሞተሎም ንሓስብ ዝነበርና፣ ሕዚ ንትግራይ ዝሓስቡላ ዘለዉ ጥፍኣት ብጣዕሚ መገረሚ እዩ። ኣብቲ መኸተ ግዜ ናይ ትግራይ ሃፍቲ ሰሪቖም፣ ዘሪፎም፣ ናይ ግልስ ናይ መንግስትስ ሃፍቲ ዘሪፎም ምስ ዝኸዱ ሰባት፣ ናይ ቆላ ተንቤን ዕጥቂ ኣፍቲሖም ትግራዋይ ብዘይ ዕጥቂ ክጨፍጨፍ ምስ ዝገበሩ ሰባት ኮይኖም ብኣማኢት ሚልዮናት መዲቦም ዓመፅ እዮም ዘዳልውልካ ዘለዉ ትግራዋይ። ፍለጥ፣ ዓመፅ እዮም ዘዳልውሉ ዘለዉ። እሲኦም ዝመኽሩ ዘለዉ። ዝርዝር መረዳእታ ኣለኒ ብዛዕባ እዚ። ዝርዝር መረዳእታ። ቧ! ነፍሲ ወከፍ ሰራዊት ኣማኢት ኣሽሓት እናተዋሃቦ እዩ ማዕድን ዝሕሉ ዘሎ ዝብል መን እዩ በይዛኹም? እዚ ኣበይ ዝነበረ እዩ? ኣበይ ዝረኽቦ እዩ ዘረባ እዚ? መረዳእታ ኣለዎ ድዩ? ንሕና ከምኡ የብልናን ኢልና ንኣምን። ኣጋጣሚ ኣብቲ ግንባር ዘለዉ ኣሃዱታት ንምግበ እውን ኣይጠየቅኩወን። ጠይቀየን እየ ነተን ኣብኡ ዘለዋ። ሓደ ሰብ እንኳን ኣሃዱ ሓደ ሰብ ተተረኺቡ ሓላፍነት ንወስድ ኢና ኢሎም ኣለዉ። እንተተረኺቡ ክንጥይቕ ኢና ናይ ባዕልና። ሓስዩ እንተኾይኑ ከዓ ክጥየቐልና እዚ ህዝቢ እዙይ ሓቢሩ ክሕግዘና ኢና ክዛረብ ዝደሊ ኣነ። ካሊእ ከም ቤዚክ ፕሪንስፕል ክንወስዳ ዘለና ሓደ ህዝቢ ሓደ ልቢ፣ ሓደ ባህጊ ዘለና ህዝቢ ኮይንና ክንወፅእ ክንክእል ኣለና። ሓደ ህዝቢ እንትንብል እንታይ ማለት እዩ? ሓድነት ዘለና፣ ምትሕጋዝ ነቕድም፣ ሓበራዊ ዕላማና ንርኢ፣ ዝኾነ ዓይነት ባህሊ፣ ሃይማኖት፣ ፆታ የፈላልየና፣ ውሁድ ስሙር ህዝቢ ኮይንና ከም ሓደ ሰብ፣ ከም ተወልደ ተጋሩ ኮይንና ኢና ክንወፅእ ዘለና። ሓደ ልቢ እንትንብል ተለና ከዓ ስምዒትናን መንፈስናን ንምትሕጋዝ፣ ንምትሕባር፣ ንዓወት ዝጥምት ክኾን ክኽእል ኣለዎ። ባህግና ከዓ ንናይ ሓባር ዕላማና ብሓባር ንወፍር፣ ንግስጋሰን ዕቤትን ትግራይ ነቐድም ተጋሩ ክንከውን ኣለና። እዚአን ሓሙሽቲአን ቤዚክ ፕሪንስፕል ናይ ተጋሩ ክኾና ኣለወን ኢልና ንኣምን። ካብዚ ቀፂሉ ዘሎ ስርዓታዊ ግዕዝይና ምቅላስ እዩ። ሓደ እቲ ሉዓላውነትና ክኽበር ኣለዎ። ሕዚ እኮ እታ ትግራይ ከም ተወልደ ጌርኩም መርእዋ፣ ሓንቲ እግረይ እንተተቖሪፀስ ዋጋ ዘየብለይ፣ ድኹም፣ ማንም ዝደፍረኒ፣ ድላይ ዝገብረኒ፣ በቃ እሺ እናበልኩ ዝነብር እየ ክኸውን። ምልእቲ ትግራይ እያ ተድልየና። ምልእቲ ትግራይ እንተዘይኮይና ከም ሓደ እግሩ ዝተቖረፀ ሰብ ጌርና ንርኣያ። ህዝብና ይመውት እዩ ዘሎ፣ ይሳቐ እዩ ዘሎ። ጸገዴ እኮ ናተይ ቤተሰብ እዩ። ኣብርሃም መደባይ ዝበሃል ናተይ ቤተሰብ እዩ። ናይ ኣደይ፣ እንዳደይ ዘርኢ እዩ። ወልቃይት እኮ ደጌና እዩ፣ ናይ እንዳቦይ ዘርኢ እዩ። ኣሎ ሃለቃ ጸጋይ እዩ። እግራ ዝተቖረጸት፣ ርእሳ ዝተመንጠለት ትግራይ ኣይተድልየናን። ኣብዚ እዩ ናይ ሓባር ዕላማና፣ ኣብዚ ብሓባር ክንተኣኻኸብ ኣለና። ካብዚ ወፃኢ እቶም ንስርዓታዊ ግዕዝይና ነቲ ሩት ኮዝ ዝፈትሕ ኣካይዳ ክህልወና ኣለዎ። ኣብዚ ብዙሕ፣ ኣቦ ወንበር እውን ሰዓት ኣኺሉ እኳ ስለ ዝብለኒ ዘሎ፣ ነቲ ስርዓታዊ ግዕዝይና ንምቅላስ፣ እቶም ንስርዓታዊ ግዕዝይና ንምቅላስ ዘገድዱ ሕግታት ብምልኦም ክትግበሩ ኣለዎም፣ ብምልኦም ክፍፀሙ ኣለዎም ዝብል መበገሲ ኣለና። ያው ኣብኡ ብዙሓት ተቐሚጦም ኣለዉ። ኩሉ ግዜ ሰፓሬሽን ኦፍ ፓወር ክህሉ ኣለዎ። ኩሉ ግዜ ሕጊ መውፅኢ፣ ሕጊ ተርጓሚ፣ ቸክ ኤንድ ባላንስ ዝገባበሩ እዮም እዞም ኣካላት እዚኣቶም። እዚኦም ነንበይኖም ኮይኖም ቸክ ኤንድ ባላንስ ተዘይገይሮም እቲ ሽግር ክቕፅል እዩ፣ ክንብተን ኢና። ኣብዚ ኣብቲ ኣሽሙር ክንብቱ ንኽእል ኢና፣ እዙይ ንዝወስድ እውን ክንብል ንኽእል ኢና። ብሄራዊ ረብሓና ንምርግጋፅ ኩሉ ትግራዋይ ብሓደ ደው ክብል ኣለዎ። ሓደ ነገር እዩ። ኣብ መወዳእታ ክብሎ ዝደሊ፣ ኣቦ ወንበር እውን ሰዓት ኣኺሉ ስለ ዝበለኒ፣ ናይ ዓለምና ኣንደኛ መርኣይ ኣብ ስርዓታዊ ግዕዝይና ሲንጋፖር እያ። ስፍሓታ ሲንጋፖር 26 ብ30 ኪሎ ሜትር እያ። ልዕሊ 5 ሚልዮን ህዝቢ ይነብረላ። ኣብ ሲንጋፖር ኤ ፒስ ኦፍ ፔፐር ምድርባይ ኣይፍቀድን። ፍጹም። ሚኒስትራት ብትራንስፖርት እዮም ዝኸዱ፣ ብባስ እዮም ዝኸዱ። ምናልባት ምስ ሞትካ ኣለቃ ጸጋይ ክሕግዙኒ ይኽእሉ እዮም። ገነት ኣሎ ዶ የለን ኣይፈልጥን፣ ግን ገነት ኣልዩ ተኾይኑ ሲንጋፖር እያ ማለት እዩ። ሓጢኣት ዘይብሉ ዝኣትዋ ገነት ተልያ ሲንጋፖር እያ ማለት እዩ። ወንጀል ኣይፍለጥን። ናይ ፍትሃ ብሔር ክሲ እውን የለን። ኩሉ ግዜ ብለውጢ እዮም። መንእሰይ ሲንጋፖር ሃይ ስኩል ምስ ኣተወ ንስነ ምግባር ህንፀት ናብ ናሽናል ሰርቪስ ይኸይድ። 4 ዓመት ወቕቱ ሓስዩ ተሓስዩ ሲንጋፖር ትበሃል ዓዲ ክሕሉ ተሃኒፁ እዩ ዝወፅእ። ስለዚ መርኣያና ሲንጋፖር ንግበር እዩ። ኣብ መወዳእታ ክብሎ ዝደሊ፣ ያው ኣቦ ወንበር እውን ስለ ዘበለኒ፣ ግዕዝይና ይጥፋእ፣ ፍትሒ ይንገስ። ግዕዝይና ይጥፋእ፣ ተሓታትነት ይንገስ። ግዕዝይና ይጥፋእ፣ ለውጢ ይምፃእ። ንፁህ መንግስቲ ብሩህ መጻኢ ከም ንብል ሙሉእ እምነት ኣለኒ። ስርዓታዊ ግዕዝይና ንምቅላስ ነቨር ኤቨር ከም ዝብል ትግራዋይ ይኣምን እየ። የቐንየለይ።